سلام أملاخ نعخاتكم يخون كبرات تخاتلتنا أزي أب بفيجنري تيفي زقرب ني أملاخ جنرالاتي نلومي أدالينا لكم زلنا ني أملاخ جنرال دما ديفيد ليفينغستون يبهال تعبي بعد رأي ديفيد ليفينغستون لبي أب أفريقيا كبر وايلو تلابي أغور أفريقيا نلبتي أب جاكتاتن بركاتاتن أفريقيا نستوهابو رأيين مفتسام بزح واغاز خفلة ديفيد ليفينغستون أب كرسا يعقباتو الله ديفيد ليفينغستون مقابيت عسرت شعاته شحن شومنتميتن عسرت سلسان أب سكوتلاند كتما بلانتاير توليدو قنبت حادة شحن شومنتميتن 73 دما أم بلسو ساعمتو أب چيتامبوس بهالبوتا نايلومي زامبيا عارفو نابزوف كروغويتو دما تأكيبو ديفيد ليفينغستون بعال حادارن أبو شدشدكنيو بعال تبيتو ميري موفات كتبهال كلا دكو دما أغنس روبرت ويليام أسول توماس إلسابيت أنا مريم زبهالو ديفيد ليفينغستون أب زمنو بزح واغاز خفلن نرأيو زنبرن جيغنا بعال رأيو نسو بتي لبي أب أفريقيا كبروا زبل لبؤو زفلت كوينو انبزا برأي استمارخ سبي نيرو ديفيد نحكمنا دكتورن كابرو خوبات سدرا التولدني زنبره ازنگر زگنا نتاب لبوز ودغ سمياوي رأي كام مفتصام ندحريت اي ملسون نخلو نگر تنتينو نابرخاتات اهاقور افريقايو امرحيو سعيبو ملو تحسو تاريخي وات ناي ديفيد ليفينغستون قريب له إذا سعيبو زقرب قعزو هيوات ناي ديفيد ليفينغستون استبحاله ناي امنا جيغنا كابتا بالا رأينت اتبل بوانجيلاوي تسأقزا بقالة تصحفت مصحف تترجمو ابتا اتبع الرأي اتبل مصحف قريب زلوي قطر حادة ديفيد ليفينغستون أب زمننا كريستنان مبزحتنا اتوت ان خعبتلو نابرا ان محايشلو بلوص نبرت ان تريلو تراي زخونه يمثل بزحات بوانجيل كنبرو مبر نوانجيل كنبرو ايدلينيوم نا اغلغلوت وانجيل واغا مخفال هيوت كان كريستوس احليفكا مهاب كم ناي دحرت املخاختا كابز حسب نويح كويني كريستوس نموت زي كونه نهيوت يصوعنا بهيوت كنبر نحاتيات ممات حريا زي كونه قديتا مخانو ممهارقنا ناي زي مفلات تمرتي مسيلو الله برقص بكريستوس كاب حاتياتن فرهات موتن استفتحناينا قنا ناي كريستوس أسر مخانن مكران مقبالن ناي صاوعتنا حد أكال مخانو بتبعات أينقرني كريستنا نكريستوسن هاوارياتن نهيوت واقا كابحاتتهم عب 20 حادن كفل زمن زلونا ولدو دا أخه كاوزن اسواقا يحتنا دو يخون أب ناي هاوارياتن ناي محبر أبوتاتن زمن العلي أب زلنا ياو زمن ما انتو وانجيل زقتلو زلو قدسان أصبقهم كم زبزحوخه سمعكم دو تخونو أب زمننا عمتاوي أب عالم لعلميتن 71 شح قدسان من انت قويتا بسماعة النتي حلفو كابتن زحالفا شحن 900 عمتات نلعلي أب زحالفا 100 عمتات تراي من انت قويتا بسماعة النت زحالفو قدسان قطروم كم زبزح سندات يحبرو أب كريستنان بقار أب هواريات تراي زي كونه أب زمناون بحقي كريستوس نمس عاب زجكنو
ናይ ደም ዋጋ እናተሓተቱ ዋጋ ዝኸፍሉ ከም ዘለው ጉሁድ ሓቂ እዩ። ኣብዚ ጽሑፍ ኣፍሪቃ ብርሃን ወንጌል ምእንቲ ክበርሃ ህይወቱ ሓዳሩ ዕድሚኡ ዘመኑ ጥዑም ናብሩ መስዋዕቲ ዝገበረ ዓብዪ በዓል ራእይ ናይ ወንጌል ልኡኽ ሚስዮናዊ ክንርኢ ኢና። ዴቪድ ሊቪንግስተን ኣነ ምስ ሞትኩ ልበይ ኣውፂእኩም ኣብ ኣፍሪቃ ቅበርዋ ሬሳይ ድማ ናብ ዓዲ እንግሊዝ ውሰድዎ ብምባል ቅድሚ 147 ዓመታት ዝተዛረበ ዓብዪ በዓል ራእይ እዩ ነይሩ። ዴቪድ ኣፍሪቃ ጸልማት ኣህጉር ተባሂላ ኣብ እትፍለጠሉ ዘመን ብብርሃን ወንጌል ናይ ጸልማት መጋረጃ ንምቕንጣጥ ዝወሰነ ንዝተገለጸሉ መለኮታዊ ራእይ ገዛእ ርእሱ ዝሃበ በዓል ራእይ እዩ ነይሩ። ዴቪድ ሊቪንግስተን ነዚ ዓብዪ ራእይ እዚ ከመይ ገይሩ ክቕበል ክኢሉ ንዝብል ሕቶ መልሱ እዚ እዩ። ልኡኽ ወንጌል ሚስዮናዊ ዶክተር ሞፋት ኣብ ውሽጢ ኣፍሪቃ ዘሎ ድንግል ናይ ወንጌል ልብን ንምዝራቡ ዝኸብድ ጸልማትን ጸብጻብ ወይ ድማ ሪፖርት ንምቕራብ ኣብ ዝተገብረ ጉባኤ ዴቪድ ሊቪንግስተን ተሳቲፉ ነይሩ። ብናይ ወጋሕታ ግመ ዝተሸፈኑ በሸሓት ዝቝጸሩ ስፍራታት እናረኣኻ ከለኻ ወንጌል ዝነግሮም ሓደ ናይ ወንጌል ልኡኽ ሚስዮናዊ እኳ ኣብ ማእከሎም ኣይነበረን ኢሉ ነይሩ እቲ ዶክተር። ዴቪድ ቅድሚዛ መዓልቲ ናብ ቻይና ንምኻድ እኳ ድሌት እንተነበሮ ናይ ዶክተር ማፋት ዘረባ ድሕሪ ምስምዑ ግና ልቡ ተተንከፈ። ብዘይ ልኡኽ ወንጌል ብዘይ የሱስ ብዘይ ወንጌል ብዘይ ተስፋ ዝነብሩ ብኣሽሓ ዝቝጸሩ ወገናት ወንጌል ዘይብሉ ጸልማትን ሞትን ዝነገሰሉ ምድሪ ኣፍሪቃ ብዓይኒ ሕልንኡ ክምልከት ከሎ ከም ቀደሙ ሰላማዊ ህይወት ብሰላም ምምራሕ ኣይከኣለን። ንኣፍሪቃ ብወንጌል ናይ ምብጻሕ ሓያል ራእይ ስለ ዝተቖጻጸሮ ድማ ብትግሃት ክጽሊ ጀመረ። ክስከሞን ክጸሮን ዘይክእል ዓብዪ ጾር ብዛዕባ ኣፍሪቃ ኣብ ልቡ ስለ ዝወደቐ ናይ ህይወቱ መደባትን ድሌታትን ኩሎም በዚ ሓድሽ ጾር ከም ዝተዋሕጡ መዛግብቲ ታሪኽ ህይወቱ ይዛረቡ። ናይ ዴቪድ ሊቪንግስተን ኣውራ ራእዩ ብዘይ ክርስቶስ ኣብ ጸልማት ዘለዉ ናይ ኣፍሪቃ ወገናት ብብርሃን ወንጌል ምብጻሕ እዩ። ብዘይ ክርስቶስ ኣብ ጸልማት ዘለዉ ናይ ኣፍሪቃ ወገናት ብብርሃን ወንጌል ምብጻሕ እዩ። ቁጽሪ 2 ናይ ዴቪድ ሊቪንግስተን ናይ እምነት ስጉምቲ። ዴቪድ ኣብ ሜዲካል ቤት ትምህርቲ ድሕሪ ምምራቑ በቲ ግዜቲ ናይ ጸልማት ምድሪ ተባሂላ ናብ እትፍለጥ ዝነበረት ኣህጉር ኣፍሪቃ ወንጌል ሒዙ ወፊሩ። ንኣፍሪቃ ብወንጌል ብርሃን ክኾነላ ብሉጽ ናብርኡ ክቡር ትምህርቱ ፈተውቱ ብብዙሕ ዕድላት ዝተመልአት ናይ ዓባይ ብሪጣንያ ኣካል ዝኾነት ስኮትላንድ ነዚ ኩሉ ጥንጥን ኣቢሉ ብምግዳፍ ተበጊሱ። ብሓይሊ ራእዩ ብፍቕሪ ነዲዱ ጽሩይ ማይ ንምርካብ ዝሽገረላ ናይ ሰባ ባህልን ቋንቋን ዘይፈልጦ ብኸባብን ቀቢላን ናብ ዝበኣሱላ ዝነበሩ ምስ እሾኹን ኣራዊትን መሮርን እናተፋጠጠ ካብ ሃገር ናብ ሃገር ብእሩ እናተጓዓዘ ናብ ዝነብረላ ኣምልኾ ጣዖትን ኣጋንንታዊ ኣሰራርሓን ኣእምሮ ሰባትን ምድርን ናብ ዝገዝኣላ ኣፍሪቃ ብወንጌል ናይ ብስራት ዜና ክኾነላ መጸ። ሳልሳይ ራእዩ ዘኽፈሎ ዋጋ ብኸፊል ናብ ኣፍሪቃ ብወገን ደቡብ ንምእታው ዝገበሮ ፈተነ እኳ እንተዘይተዓወተ ተስፋ ከይቆረጸ ናብ ምዕራብ ኣፍሪቃ ብምቕናዕ ድሕሪ ብዙሕ ገድልን ትዕግስትን ናብ ማእከል ኣፍሪቃ ዝኣተወሉ ደገ ተኸፍተሉ። ጎይታ ከቢድ ጾርካ ኣብ ልበይ ጸዓኖ ኢሉ ይጽሊ ከም ዝነበረ
ጸሎቱ መልሲ ሒዙ መጸ ዳቪድ بحيلي رأيه نام أكل تأهجور بأجرنا تجعزة حد عبي أنبسا تجانفه እግዚአብሔር ረዲእዎ ካሞት እንተምለጥ እኳ ጸጋሜቲ ይዱግና ለሚስዩ ዶክተር ሮበርት ሞፋት ዳቪድ ናብ አፍሪካ ራእይ ሒዙ ክኸይድ እግዚአብሔር ተጠቂምሉ ማርያም ትበሃል ግርምት ጓሉ ምስ ዳቪድ ድሕሪ ምልላዩ ስለስተፋቀሩ ክምርዓዋ ገይሩ ማርያሙን ንቁርብ ግዜ ምስ ዳቪድ መረርቲ ናይ መከራ ጽዋዓት ሰተት ጽንዕት ሰበይቲ ነበረት ብፍላይ ንልቦም ሰበረ ኣብ በረኻ አፍሪካ ክጓዓዙ ከለዉ ሓደ ካብቶም ደቆም ኣብ ኢዶም ሙማት እዩ መከራ ካብ መዓልቲ ናብ መዓልቲ እናሓየለ ብመምጽኡ ዳቪድ ንድሕሪት ክምለስ ስለዘይደልየ በዓልቲ ቤቱን ደቁን ናብ ዓዲ እንግሊዝ ብምልኣኹ ቤተሰቡ ካብኡ ዝፈለዮም ስለዘይፍቅሮም እዩ ዝብል ብርቱዕ ሕሜት ከም ዝበጽሖ ታሪኽ ይነግሩ እዚ ግና ተራ ናይ ሓሶት ንፋስ ምንባሩ ዝረድ ዳቪድ ናብ በዓልቲ ቤቱን ደቁን ዝጽሓፋ ደብዳቤ ከም ዝትብል እምብዛ ዘፍቅረኪ ሜሪ ብዋዒ ፀሓይ ዝተቃጸለ ነገር ግና ንዓይ ብፍቕሪ ዝቕበለኒ ገጽ ክዝመሳሰል ወላ ሓንቲ ኣይረኸብኩን ደቅና ኣብ ዙርያኺ ኣኪብኪ ሰዓምለይ እምብዛ ከም ዝፈትዎም ምእንቲ ፍቕሪ ክርስቶስ ክብል ግና ካብኦም ንምፍላይ ግዴታ ከም ዝኾነኒ ንሳቶምን ንዑ ከፍቅሩ ከም ዝግብኦም ንገሪዮም ዝዓበየ ዕላማ ናይ ህይወተይ ንዑ ምምሳል ጥራዩ ኣብ ምድሪ ዝርከብ ዝኾነ ነገር ንክርስቶስ ካብ ዘለኒ ተወፋይነትን ንወንጌል ካብ ዘለኒ ኣገልግሎትን ንድሕሪት ክመልሱኒ ኮነ ተስፋ ከቁርጽኒ ፍጹም ኣይክእሉን እዮም ብጎይታይን ኣምላኸይን ህይወተይ እናተበራታዕኩ ንቕድሚት ክጓዓዝ ራብዓይ ድሕሪ 5 ዓመት ዳቪድ ምስ ወጻኢ ሃገራት ዝነበሮ ርክብ ን16 ዓመታት ተቋሪጹ ነበረ ምስ ቤተሰቡ ድማ ን5 ዓመታት ተፈላሊ ነይሩ ድሕሪ ዝግና ካብ አፍሪካ ናብ ዓዲ እንግሊዝ ኣምርሐ ተወሊዱ ናብ ዝዓበየሉ ዓዲ ምስከደ ሞት ወላዲኡ ዝፈለጠሉ ሽዕዩ ነይሩ ካብ ጫካታት አፍሪካ ንወንጌል ክብል ተፈሊዋ ዝነበረት በዓልቲ ቤቱ ሜሪ ብምምፁ ፍሉይ ሓጎስ ንምግላጽ ኣፋ ዝኸፈተትሉ ቃል ከምዚ ዝብል ነበረ 100,000 ግዜ እንቋዕ ድሓን መጻእካ ልበይን ነፍሰይን ከመይ ጸሚኡካ ነይሩ ብፍቕርን ሓጎስን ብምድናቕን ደጊመ ገጽካ ንምርኣይ ዕድል ረኺበ ብዘይበኣኻ እምብዛ ነዊሕ ናይ እህታ ዓመታት ምንባር ከመይ ገይረ ኽኢለ ነዛ መዓልቲ ከይርእን ካባኻ ፈልዮም ከግልሉንን ዝደልዩ ብዙሓት ነይሮም ብምባል ካብ ጫካታት አፍሪካ ንስተመልሰ ፍቁር በዓል ቤታ ዳቪድ ሊቪንግስተን ዓሚቕ ፍቕርና ፍቖትን ብምግላጽ ብዓብዪ ሓጎስ ተቐበለቶ ንፍቕርስ ብዙሕ ማያት እኳ ከጥፍኣ ኣይክእልን መሃሊ 8:7 ዝብል ጥበበኛ ሰሎሞን ነዚ ከም ዝበለ ብመከራ ብሞት ብጽምዋ ዝተፈተነ ፍቕሪ ዶ ይኸውን ናይ ሎሚ ክርስቲያናት ማይ ቀጢኑ ከምዛ ኣይኮነለይን ከምታ ኣይተገብረለይን ካብ ዝብል ርእሰ ፍትወት ዝተልዓለ ገና ናይ ሕጹኖት ፀሓዮም ከይዓረበት ንፍትሕ ዝስርዑ ኣብ ሓደ ቤት እናነበሩ ብልቢ ዝተፋትሑ ሰብ ሓዳር ናይ ዳቪድን ሜርን ፍቕሪ መልእኽቱ እንታይ ይኸውን ሓምሻይ መደረ ዳቪድ ኣብ ዩኒቨርሲቲ ግላስጎ ኣብ ዕንቲ ምዕራባዊ ዓለም ጠፊኡ ኣብ ጫካታት አፍሪካ ን16 ዓመታት ዝነበረ ራእዩን እምነቱን ጨካን ንርእሱ መይቱ ንኣህጉር ንምንባር ዝተውሃበ ዓብዪ ሰብ
نرسو النطفأ نعلم زبره زلو سب مدرن مسمع استعدمو سبات مهورات ناي عدي انجليز سبسبلطانات موكاننتن ناي يونيفرسيتي حبرته سبن ابستاكبلو نايتوم سمعتي كونتاتن اتتزاربن كمي كم زنبره حدا ناي تاريخ صحافي كمز بمبال يقلصو كنا ساعات كي اخله اتعبي نايت يونيفرسيتي مأكبي ادراش بتوم ناي نابرا ناي فلطت ناي ادمن درجان فلينة زلوم سبات عقلو صببو زصبيو ديفيد ساعاتو اخيلو ام مدرخ قبلو خلو اتا ادراش بچبچبا تناوصه كلهم كان منبروم تنسيوم 11,000 مايلس بأقرون استقعز سب نام مدرخ كوتس بأدناقوت إنه تعذبو بعبي حاقوس مدناق انتقبلوه نعين تخلو سب زرقة زنبرة هاجر كسمعو حرر زبلو دقاو سب ديفيد بحمام زماسنة زعرقن استدربين مسكين سب يمثل نيرو سقاميتي إيدو مس أنبسا خقالس سلزلمست سقيلا تنطلطلا نبرت نعسرته شدش عامت أب أفريقيا ببرتوع صحاي እናተለብለበ መልክዑ ናብ ጸሊም ብናውነት ተቀይሩ ነበረ አካላቱ በዓሶን ብስተፈላለየ ሕማማትን ከም ዝዓበረ ንኹሉ ይረአ ስለ ዝነበረ ንኽምርመር አድላይ ኣይነበረን አንጻርቶም ንሰባት ከም ንብረት ንምሻጥ መርበቦም ዘርጊሖም ዝነበሩ ናይ ደቂ ሰባት ነጋዶ ዝተጋደሎ ገድሊ እምብዛ አድኪሞ እዩ ካብ ሕማም ምስተልዓለ እቲ ሓንቲ እዝኑ ኣይትሰምዕን ኣብ ጫካ ውሽጢ እናኸደኸሎ ድማ ኣሻኽ ጎረብ ቀንጠብ ዓይኑ ወጊእዎ ዓይኑ ስለ ዝፈሰሰት እቲ ሓንቲ ዓይኑ ኣይትርእን ነበረት ብሓቂ ምእንቲ እግዚኣብሔር ኢሉ ብናይ ፍቕሪ ሓዊ ሕያው መስዋዕቲ ዝኾነ ኣብ ውሽጢ ኣዳራሽ ንዝነበሩ ጥራይ ዘይኮነ ንዓለም ኩሉ ብጉሁድ እናተቃጸለ ዘሎ ሰብ ልዕል ኢሉ ይረአ ነበረ ነዚ ንምእማኑ ዘጸግም ተኣምራታዊ ሰብ ኣብታ ኣዳራሽ መሊኡ ንዝነበረ ህዝቢ ኢደ እግሩ ከይንቀሳቐሰ ከም ሓደ ሰብ ኮይኑ ተገሪሙ ይሰምዕ ነበረ ንሱ እውን ካብታ ጎይታ ብዝተቐበሎ ራእይ መሰረት ናይ 16 ዓመታት ናይ ጸጋ ብርትዕን ገድልን ድሕሪ ምትራኹ ኣብ መወዳእታ ኣብዛ ኩሉ ብርቱዕ ፈተና ናይ ሓዊ መከራ ኣሸጋሪ ኩነታትን በይንነትን ኢደይ ከይህብ ዘቆመኒ እንታይ ከም ዝኾነ ትፈልጡ ዶ እቲ ዓብይ ጎይታ ዝሃበኒ ተስፋ እዩ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ዝብል ቃል እዩ በሎም ዴቪድ ዝተዛረቦ ቃል ንምርዳእ ፍሉዩን ዓሚቑን ናይ ስነ መለኮት ፍልጠት ናይ መጽሓፍ ቅዱስ መዝገብ ቃላት ናይ ዕብራይስጥን ግሪኽን መጽናዕቲ ዘድሊ ኣይመስለንን ኣባናን ኣብዛ ዓብይ ናይ እምነት ጅግናን በዓል ራእይ ዝኾነ ዴቪድ ፍልልዩ ሓደ እዩ ንሱ ድማ ንሕና ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ዝብል ቃል ኣብ ወንጌል ማቴዎስ ምዕራፍ 28 ቁጽሪ 19 ዘሎ ቃል ብምሽምዳድን ብምዝራብን ስለ ንፈልጦ ዴቪድ ግና ቃሉ እንጀራኡ መተርኣሱ ምርኩሱ ህይወቱ ብምግባር በእምነት ምስ ርእሱ ብምውሃድ ስለ ዝፈልጦ እዩ ካልኣይ ክፋል ዴቪድ ሊቪንግስተን ቁጽሪ 6 ዘሕዝን ሞት ሜሪ ዴቪድ ሊቪንግስተን ልቡ ንኣገልግሎት ወንጌል ኣብ ኣፍሪቃ ስለ ዝሃበ
ምስ ስድራ ቤቱ ንምቕማጥ ኮነ ናብራ ናይ ዓዲ እንግሊዝ ንምስትምቓር ንርእሱ ዕድል ኣይሃበን። እቶም ብኣሽሓት ዝቝጸሩ ወንጌል ክርስቶስ ዘይበጽሖም ህዝብታት ኣፍሪቃ ንዖም ንምብጻሕ ዝብል ረኣይ ዕረፍትን ድቃስን ስለ ዝኸልኦ ቀልጢፍ እዩ ናብ ኣፍሪቃ ተመሊሱ። ዓመታት ሓሊፉ ደቆሙን ርእሶም ዝመርሕሉ ግዜ ብምብጽሑ በዓልቲ ቤቱ ሜሪ ዴቪድ ንኽመጽእ ደብዳቤ እኳ እንተለኣኸትሉ ሽታ ማይ ኮይኑ እዩ ተሪፉ። ንሱ ካብ ዘይመጸ ኣነ ክደልዮ ኢላ ጽንኩርን ነዊሕን ጉዕዞ ካብ ዓዲ እንግሊዝ ናብ ኣፍሪቃ ብመርከብ ክትጓዓዝ ጀመረት። ኣዋርሕ ኣብ ውቅያኖሳት ተጓዒዛ በዓል ቤታ ናብ ዘለዎ ጫካታት ኣፍሪቃ ብዝበጽሐት ብዓሶ ሓሚማ ዓረት ሓዘት። ዴቪድ እውን ንዑ ንኽደሊ ብዙሕ ዝደኸመትን ዘፍቅራን በዓልቲ ቤቱ ሜሪ ካብ ሕማማን ክትሓዊ ዝኽእሎ ኩሉ እኳ እንተገበረ ካብ ሞት ከድሕና ግና ኣይከኣለን። ለይትን መዓልትን ብንብዓት ይሕጸብ ነበረ። ኣብ መወዳእታ ኣብ ኢዱ ኸላ ዓረፈት። ኣብ ትሕቲ ሓንቲ ገረብ ቀቢርዋ ድማ ኣብ ሓመድ ተቐሚጡ ብዙሕ ኣልቀሰላ። ኣካላቱ ዓቢሩ ዘፍቅራ በዓልቲ ቤቱ ስኢኑ ኣብ ጫካታት ኣፍሪቃ በይኑ ኾይኑ ግና በዚ ተሰዓይሩ ኣብ ነውጽዶ ይኸውን። መዝገብ ዕለታዊ ህይወቱ ከምዚ ብምባል ናይታ መዓልቲ ፍጻሜ ይትርኽ። ናተይ ኢየሱስ ናተይ ንጉስ ህይወተይን ኩሉ ነገረይን ዝኾንካ ደጊመ ህይወተይ ንዓኻ እህበካ። ንዝኾነ ነገር ዋጋ ኣይህብን። ካብ መንግሥትኻ ወፃኢ ምስ ማንም ነገር ክትጣበቕ ኣይደልን። ንስኻ ምሳይ እንተሊኻ ይኣኽለኒ። ከመይ ዝበለ ተወፋይነት እዙ! ኣብ 21 ክፍለም ዘመን ዘለና ኣገልገልቲ ነፃውዒትና ክንድዚ ዝኣክል ዋጋ ንምኽፋል ድልዋዶ ንኸውን? መብዛሕትና ዋጋ ምኽፋል ዘይምእማን ዘይምርዳእ ወይ ናይ ሓጢኣት ጉዳይ ምልክት ጌርና ከይቈጸርናዮ ኣይንተርፍን ኢና። ዴቪድ ኡጅ ናብ ዝተባህለ ንግዚኡ ዝዓርፈላ ቦታ ምስ ተመልሰ መግቡን ናይ ዓሶ መድሃኒትን ኣብ ዘቐመጦ ቦታ ሲኢንዎ ተሰሪቕዎ እዩ። ዴቪድ ናይ ሞት ፍርዲ መሲሉ ስለ ዝተረኣዮ ኮፍ ኢሉ ኣልቀሰ። ንግዚኡን እንተኾነ ዓሶ ዝከላኸለሉ መድሃኒት ስለ ዘይብሉ ቀልጢፉ ክመውት ከም ዝኽእል እኳ እንተሓሰበ ራእይ ዝሃቦ ኣምላኽ ግና ካብ ፍርሓቱ ንላዕሊ 5 ዓመት ብዘይ ናይ ዓሶ መድሃኒት ኣጽንሖ። ቁጥሪ 7 ናይ ዴቪድ ኣብ ጫካታት ኣፍሪቃ ምጥፋኡ። ዴቪድ ኣብዛ 5 ዓመታት ገጽ ጻዕዳ ርእዩ ኣይፈልጥን እዩ። ሓደ መዓልቲ ንግሆ ካብ ጸሎት ትንስእ ምስ በለ ሓደ ናይ ጻዕዱ ጉጅለ ናብኡ ክግስግሱ ተዓዘበ። ናብኡ ምስ ቀረቡ ናይ ኣሜሪካ ሰንደቕ ዕላማ ወይ ከዓ ባንዴራ ሒዞም ሄንሪ ብዝተባሃለ መራሒ እናተመርሑ ካብ ኣሜሪካ ኒውዮርክ ንዑ ደልዮም ከምጽእዎ ከም ዝተለኣኹ ካብኦም ተረድአ። መግብን መድሃኒትን ስለ ዘምጽእሉ ኣካላቱ ተሓደሰ። ንግዚኡ እውን ጽምዋ ተረስዐ። እቶም መልእኽተኛታት እምበኣር ንስኻ ብህይወት ከም ዘለኻን ከም ዘየለኻን ክርክር ተላዒሉ። ብህይወት እንተኣልዩ ኬድኩም ናብ ስልጣኑ ምለስዎ ተባሂልና ተኣዚዝና ስለ ዝተላእኽና በጃኻ ምሳና ንምኻድ ተለዓል በልዎ። እናለመንዎ ኸዓ 4 ወርሒ ምስኡ ጸንሑ። ኣብ መወዳእታ ሄንሪ ዝተባህለ ናይቲ ጉጅለ መራሒ ብዛዕባ ዴቪድ ከም ዝበለ እዚ ሰብ ናይ መልእኽቲ ዘርኢ ዘይብሉ ከማና ሰብ እኳ እንተኾነ ሓንቲ ኣበር ኣይረኸብኩሉን። ንሰብ ዘለዎ ርሕራሄ እንተልእኹ ዘለዎ ተወፋይነት ፍቕሩን ግሉጽነቱን ኣዝዩ የገርም። ድሕሪ ናይ 4 ወርሒ ልመና
ምኽረይ ሰሚዑ ምሳይ ናብ ኣሜሪካ ንምኻድ እኳ ክማርኾ እንተዘይከኣልኩ ንሱ ግና ንዓይ ናብ ክርስቶስ ማረኸኒ ክደልየ ዝኸድኩ ደልዩ ናብ ክርስቶስ ብምምጻእ ክርስቲያን ገይሩኒ ኣብ መወዳእታ ዴቪድ ምስኦም ንምኻድ ስለ ዝኣበየ ገዲፎሞ ተመለሱ ንሱ ድማ ናብ ማእከል ጫካታት ኣፍሪቃ ኣተወ ዓብዪ ራእይ ዓቢ ተወፋይነት ይሓትት ቁፅሪ 8 ሞት ዴቪድ ኣብ ኣፍሪቃ ኣብ መወዳእታ ኣንድሩ ዝተባህለ ጸሓፊ ናይ ዴቪድ ናይ መወዳእታ ጸሎቱ ወእግዚአብሔር ኣብዚ ዘመን ዝሃብካኒ ስራሕ ክውድእ ርድኣኒ ኢሉ ከም ጸለየ ይገልጽ ዴቪድ ዓቕሙ እናተወድአ መጸ ዓይንቱ ደኸማ ኩሉ ግዜ ዝበልዖ ደረቕ ናይ ዕፉን ቆሎ ስለ ዝነበረ ኣስናኑ ናይ ምቁርጣም ስርሖም ደው እናበሉ መጹ ሰውነቱ ክዳኸም ጀመረ ብኩሉ ሰብ ተረስሕ ደው ምባል ኮነ ኮፍ ምባል ኣይከኣለን እዚ ነቲ በዓል ራእይ ናይ መወዳእታ ናይ ክብሪ ግዜ እዩ ዝነበረ ናብ ሓንቲ ጎጆ ምስ ኣተወ ከምዚ ኢሉ ተላበወ ኣነ ምስ ሞትኩ ልበይ ኣውፂእኩም ኣብ ኣፍሪቃ ቅበርዋ ዝተረፈ ኣካለይ ድማ ናብ ሃገረይ ይወሰድ ኢሉ ካብ ላዕሊ ዝዘንብ ዝነበረ ማይ ኣብ ዝደቆሶ ቦታ እናበስበሶ ንመወዳእታ ግዜ ምስቲ ሕማም ይቃለስ ነበረ ኣብ መወዳእታ ብሓየል ገደል ተጋዲሉ ተንበርኪኹ እናጸለየ ኣብ ዝነበሮ ስፍራ ናብ ዝቕጽል ህይወት ተሳገረ ለይቲ ወጊሑ ካብ ዝተንበርኮኾ ከይተንስአ ብዙሕ ዝገበረ ዴቪድ ንኽሕሉ ዝተመደበ መንእሰይ ነቶም ክሓትዎ ደልዮም ዝመፁ ሰባት ዴቪድ ይጽሊ ስለ ዘሎ ኣይትረብሽዎ ብምባል ከልከሎም ሙሉእ መዓልቲ ተንበርኪኹ ስለ ዝነበረ እቲ መንእሰይ ቅርብ ኢሉ ብትሑት ድምፂ በዋና ብቋንቋ ስዋልኛ ጎይታይ ማለት እዩ በዋና ጎይታይ ኢሉ ክጽውዕ ከሎ ለካስ እቲ በዓል ራእይ ነፍሱ ናብ ጎይትኡ ካብ እትኸይድ ሓያለ ጌራ እያ ዴቪድ ሊቪንግስተን 39 ዓመታት ኣብ ጫካታት ኣፍሪቃ ንወንጌል ክብል 21,000 ማይል ብእግሩ ተጓዒዙ 2 ሚልዮን ሰባት ናብ ጎይታ ከም ዝመርሐ ሰነዳት ይዛረቡ ቁፅሪ 9 ሓደ ኣገራሚ ታሪኽ ዴቪድ ናብ ኣፍሪቃ ክመጽእ ከሎ ምስ ምሉእ ክብሩን ረብሓኡን ዶክተር ኮይኑ ኩሉ ኣብ ኢዱ ብምዃን ህይወቱ ኣብ ሃገሩ ክመርሕ እናኸኣለ ነዚ ዕድል እዚ ምእንቲ ጎይታ ጥንጥን ኣቢሉ ሓዲግዎ ነበረ ንሓዉ ምስኡ ናብ ወንጌል ክኸይድ ምስ ሓተቶ ሓዉ ኣነ ኣብ ዘመነይ ትምህርተይ ብምምሃር ስሙይ ዶክተር ዓብይን ፍሉጥን ሰብ ንምዃን እዩ ዕላማይ እምበር ኣብ ጸልማ ጫካታት ከርተት ንምባል ኣብ ማእከል ዘይፍሉጣት ንምንባርን ኣይተፈጠርኩን ኢሉ ነበረ ዴቪድ ግና ናይ ሓዉ ኣብያን ድሕሪት ኣይመለሶን ናይ ዴቪድን ሓውን መወዳእታ ከም ዝተተረኸ ሓው ዴቪድ ሊቪንግስተን ከም ዝተመነዮ ዶክተር ናይ ምዃን ዕድል እኳ እንተረኸበ ኣብ ኢንሳይክሎፔድያ ብሪጣንያ ስሙ ኣብ ሓንቲ መስመር ክጥቀስ ዝኽኣለ እኳ ብዝሰርሖ ስራሕ ዘይኮነ ናይቲ ዓብዪ ልኡኽ ወንጌል ሚስዮናዊ ዴቪድ ሊቪንግስተን ሓዉ ምዃኑ ንምግላጽ ጥራይ ክጽሓፍ ከሎ ናይ ዴቪድ ታሪኽን ዓብዪ ገድልን ግና ንኹሉ ወለዶ ምሳሌ ክኸውን ከም ዝኽኣለ ተኣሚንሉ ኣብ ኢንሳይክሎፔድያ ብሪጣንያ ኣብ ዓንቀጽ 14 ተጻሒፉሉ ዴቪድ ሊቪንግስተን ድሕሪ ምማቱ ከም ለበዋኡ ልቡ ኣውፂኦም ኣብ ኣፍሪቃ ድሕሪ ምኽባር ኣስከሬኑ ናብ ሃገሩ ክለኣኽ ከሎ ዝነበረ ኩነት ጆን ዲ ውድንበርግ ብኸምዚ ስፊርዎ ዴቪድ ሊቪንግስተን ጉንበት 1873 ድሕሪ ምዕራፉ ኣስከሬኑ ኣብ ማእከል ኣፍሪቃ
ናብ ብሪጣንያ ንምልኣኽ መርከብ ናብ ዝነበረቶ ንምብጻሕ 5 ወርሒ ክወስድ ከሎ ኣብዚ ጉዕዞ 10 ሰባት ሞይቶም። ናይ ዴቪድ ሊቪንግስተን ኣስከሬን ሚያዝያ 18 1874 ኣብ ኢንግላንድ ዌስትሚኒስተር ብኽብሪ ተቐብረ። ዴቪድ ሊቪንግስተን ኣብታ ዓብዪ ናይ ኣገልግሎቱ ጉያ ደሚቖም ዝረኣዩ ሓቅታት ንወንጌል ዝነበሮ ቆራጽነት ናይ ደቂ ሰባት መሸጣ ብምቁዋምን ምትራፍን ከምኡውን ዘይተፈልጠት ኣፍሪቃ ንዓለም ንምፍላጥ ዝተጻወቶ ኣንጸባርቕ ተራይ ኣብ ዘመን ህይወቱ ብዝሰርሖም ዓበይቲ ስራሓት ብዙሕ ሽልማት ዝተቐበለ ክኸውን ከሎ ኣብ ኦክስፎርድ ዩኒቨርሲቲ ድማ ናይ ሲቪላዊ ሕጊ ናይ ክብሪ ዶክትሬት ድግሪ ረኺቡ እዩ። ናይ ሓደ ሰብ ዕቤት ዝልካዕ ንሱ ዝነበሮ ዘመንን ዝኸበብዎ ሰባትን ዘይኮነ ኣብ ህይወት እቲ ዝቕጽል ወለዶ ብዝፈጥሮ ኣውንታዊ ጽልዋይ ዴቪድ ሊቪንግስተን ንራእዩ ዝነበረ ናይ እምነት ጅግና እዩ። ንሕና ኣገልገልቲ እዚ ዘመንከ ካብ ዴቪድ እንታይ ኢና ንምሃር? ብሄራትና ብወንጌል ናይ ምብጻሕ ጾር ኣብ ዝባና እዩ ዘሎ። ኤርትራ ከም ናይ ዴቪድ ዝበሉ ራእዮም ዝጨከኑ ሰባት የድልይዋ ኣለዉ። ቁጽሪ 10 መጠቓለሊ ዓብዪ ራእይ ዓብዪ ተወፋይነት ይሓትት። ዓብዪ ተወፋይነት ዓብዪ ውሳኔ ይሓትት። ዓብዪ ውሳኔ ዓብዪ ስጉምቲ ይሓትት። ዓብዪ ስጉምቲ ንዓብዪ ዓወት የበቅዕ። ዓብዪ ራእይ ከም ዘለዎም ዝዛረቡ እኳ ብዙሓት እንተኾኑ ዓብዪ ውሳኔ ንምውሳን ጨኮኑ ግና እምብዛ ውሑዳት እዮም። ሽምዓ ንርእሳ እናነደደት ንኻልእ ከም እተብርህ በዓል ራእይ ድማ ንርእሱ ነዲዱ ንወለዶ ይነብር። ሓወይ ሓፍተይ ልቢ ዴቪድ ኣብ ኣህጉር ኣፍሪቃ ተቐቢራ፣ ልብኹም ከ ኣበያ ትቕበር? ኣምላኽ ንዝሃበኩም ራእይ ክሳብ ኣበይ ኢኹም ዋጋ ትኸፍልሉ? ሃገርና ኤርትራ ከም ዴቪድ ዝበሉ ሰብ ራእይ የድልይዋ ኣለዉ። ወንጌል መንግሥቲ ኣምላኽ ንምስፋሕ ኩሉ ዋጋ ዝኸፍሉ ሰብ ራእይ የድልይዋ ኣለዉ። ዴቪድ ሊቪንግስተን ኣብ ዝኾነ ስነ መለኮታዊ ክትዕን ኣብ ዝኾነ ምህያስ ብዛዕባ ኣገልገልትን ሰባትን ኣይነበረን። ንሱ ኣብ ልቡ ዝወደቐ ራእይ ኣብ ምፍጻሚኡ ዕድሚኡ ኣሕሊፉ። ኣምላኽ በዚ ምስክርነት ዓብዪ ናይ ኣምላኽ ሰብ ንልብኹም ይተንክፍን የተንስእን።